ታሪኽና ክጅምር እንከሎ ሕጂ ካብ ዘለናዮ ግዜ ብጣዕሚ ብዙሕ ዓመታት ንቅድሚት ወሲዱና ረአየና እዩ። ደቂ ሰባት ሕጂ ብዙሓት ናይ ሰማይ ምሽጥራት ክፈትሑ ብምኽኣሎም ካብ ፕላኔት ናብ ፕላኔት ብቐሊሉ ምጓዓዝ ጀሚሮም ኣለው። ዝተፈላለያ ፕላኔታት እውን ናብ ዝተፈላለያ ሃገራት ተለዊጠን ይርከባ። እዘን ፕላኔታት እውን ዝመሓደራ ሻዳም ኮሪኖ ራብዓይ ብተባሃለ ናይ ፓሻድ ንጉስ ናይ ንጉሳት እዩ። ዋላ እኳ እተን ፕላኔታት ብሙለን ዝመሓደራ በቲ ንጉስ ናይ ንጉሳት ተኾና ኣብ ሕድሕድ ፕላኔታት ግን ናይቲ ንጉስ ትእዛዛት ዝቕበሉ መራሕቲ ኣለው። ሕጂ ካብ ዘልዕልናየን ፕላኔታት ከዓ እቲ ሓንትን ቀንዲ ናይ ታሪኽና ቃልቦን ዝኾነት ፕላኔት ኣራኪስ ትበሃል። እዛ ፕላኔት ስፓይስ ወይ ድማ ብትግርኛ ቀመም ዝተባሃለ ዓውደ ኣካል ዘለዋ ብሕልታዊት ጨካን በረኻ እያ። እዚ ስፓይስ ዝተባሃለ ዓውደ ኣካል ድማ ናይ ሰብ ዕድመ ዘነውሕን ናይ ኢንተርስፒላር ጉዕዞ ቀንዲ ዝኾነ ባእታ እዩ። በዚ ምኽንያት እውን ኣራኪስ ዋላ እኳ መፀገሚ ኩነታት ኣየር ተሃለዋ ኮይኑ ግን ኣዝያ ክባር ትበሃል ፕላኔት ክትኮን ክኢላ እያ። ነዚ ዝፈልጡ መራሕቲ ናይ ካልኦት ፕላኔታት ድማ ነታ ፕላኔት ናብ ኢዶም ንምእታው ኣዝዮም ሃፂፆም ይርከቡ። እዚ ኩነታት ድማ ቻን ተባሃለት ተወላዲት ኣራኪስ ብመልክዕ ዛንታ ተርድአና። ኣራኪስ ሕጂ ትግዛእ ሃውስ ሃራኮን ብተባሃለ መንግስቲ እያ። ብተወሳኺ ድማ ሃውስ ሃራኮን ውልቀ መላኽ ዝበሃል ዓይነት መራሒ እዩ ነይሩ። ኮይኑ ግን እቶም ርህሩሃት ተወለድቲ ናይ ኣራኪስ ኣብ ልዕሊ እቲ መንግስቶም ዝኾነ ዓይነት ዓመፅ ከልዕሉ ፈቲኖም ኣይፈልጡን። ምኽንያት ሃውስ ሃራኮን በቲ ንጉስ ናይ ንጉሳት ዝኾነ ሻዳም ኮሪኖ ሓገዝ ይግበረሉ ብምንባሩ እዩ። መዘንተዊትና ቻን እውን ድሕሪ ዝምባላ ናይ ሃውስ ሃራኮን ወታደራት ሓደ መዓልቲ ግን ንዋላ ሓደ ተይተዛረቡ ንኣራኪስ ሓዲጎም ከም ዝኸዱ ትዛረበና። ኮይኑ ግን እቲ ንጉስ ናይ ንጉሳት ካልእ ገዛእ ከም ዝሰድድን ሃፍቶም ኩሉ ከም ዝምዝምዝ ጽቡቕ ጌራ ትፈልጥ እያ። ካብኡ እውን ምርኢትና ተለዊጡ ብካላዳን ዝምራሕ ናይ ሃውስ ኣትራዲስ ፕላኔት የርእየና። ናይዛ ፕላኔት ልኡል ፖል እውን ካብ ተደጋገምቲ ናይ ጭንቂ ሕልምታት ካብ ድቃሱ ምስ ተስአ ቤኒ ምስ ተባሃለ ትካል ኣባል ምስ ዝኾነት ወላዲቱ ሌዲ ጀሲካ ቁርሲ በልዐ። እዚ ቤኒ ተባሃለ ትካል ብሕታዊ ሓንጎል ናይ ሰባት ክቆፃፀሩ ዝኽእሉ ሰባት ዝውንን ናይ ክልተ ሓት ትካል እዩ። ካብዚ ዝተለዓለ እውን ወላዲት ፖል ጀሲካ ናይ ሰባት ሓንጎል ናይ ምቁፅፃር ፍሉይ ተውህቦ ነበራ። እዚ ፍሉይ ተውህቦኣ እውን ንነዊሕ ዓመታት ንወዳ ፖል ናማሃረቶ ፀኒሓ እያ። ኮይኑ ግን ፖል እውን ተኾነ ወላዲት ካብ ተምህሮ ብተወሳኺ ናይ መጻኢ ናይ ምርኣይን ካልኦት ፍልይ ዝበሉ ተውህቦታትን ነበርዎ። ብኻልእ ምርኢት ድማ ናይታ ፕላኔት ንጉስን ወላዲ ፖልን ዝኾነ ሌቶ ምስቶም ልኡኻት ናይቲ ንጉስ ናይ ንጉሳት ኣኼባን ትገብር ንሪኦ። እቲ ንጉስ ናይ ንጉሳት እውን መልእኽቲ ዝሰደደ ሃውስ ኣትራዴስ ንሃውስ ሃራኪን ተኪኦም ንሃውስ ሃራኪን ክገዝእዋ ደልዩ ብምንባር እዩ። ንጉስ ናይ ኣትራይድ ዝኾነ ሌቶ ግን ነዚ ሓሳብ ክቕበሎ ኣይደለየን ነይሩ። ኮይኑ ግን እቲ ትእዛዝ ናይቲ ንጉስ ስለ ዝኾነ እንተይፈተወ ክቕበሎ ኣለዎ። ኣብቲ ኣኼባ እናሃለዉ እውን ጀሲካ ብርሑቕ ኮይና ናይቲ ቤኒ ተባሃለ ትካል ኣባል ዝኾነት ሄለን ኣዒንታ ካብ ፖል ነዊሕ እዋን ክተልዕል ከም ዘይከኣለት ትዕዘብ። ሌቶ እውን ሕጂ ዋላ ሓንቲ ኣማራፂ ስለ ዘይነበሮ ንኣራኪስ ከም ዝገዛእ ከም ተሰማምዐ ዝሕብር ማሕተም ምስ ዓረፈ እቲ ኣኼባ ምስቶም ልኡኻት ናይቲ ንጉስ ናይ ንጉሳት ተወድአ። ኣብ ዝቕፅል ምርኢት እውን ወታደራት ኣትራይድ ናብ ኣራኪስ ንምኻድ ምድላዋቶም ከም ዝጀመሩ ንርኢ። ካብቶም ሰራዊት መንጎ እውን ኣዝዩ ተባዕን ናይ ፖል ቀረባ መሓዛ ዝኾነ ዱንከን ተባሃለ ወታደር ይርከብ። ፖል እውን ናብ ዱንከን ይቐርብ እሞ ቅድሚ ሕጂ ብሕልሙ ናብ ኣራኪስ ከይዱ እናሞተ ተሎ ስለተረኣዮ ሕጂ ድማ ናብቲ ኣራኪስ ተባሃለት ፕላኔት ክኸድ ከም ዘይብሉ ብምዝራብ ከሻቐሎ ዝቐነየ ነገር ተዛረቦ። ኮይኑ ግን ዱንከን ዋላ ሓንቲ ክሻቐል ከም ዘይብሉ ብምዝራብ ንሱን ስድሮን ናብ ኣራኪስ ቅድሚ ምምፅኦም ኣቐድመ ኣቢሉ ብምኻድ ነታ ፕላኔት ከዳልዋ ከም ዘለዎ ተዛረቦ። ኣብ ዝቕፅል ምርኢት እውን ፖልን ወላዲኡ ሌቶ እናዕለሉ ተለዉ የርእየና። ሌቶ ሕጂ እቲ ስፓይስ ተባሃለ ዓውደ ኣካል ተጠቂሙ ሃፍታም ክኾን ከም ዘይደልን ኣብ ክንድኡ ድማ ናይ ኣራኪስ ተወለድቲ ዝኾኑ ፍሬመን ተባሃሉ ሰባት ከመሓዝኡ ገይሩ ከቕርቦም ከም ዝደልን ኣብታ ፕላኔት ሓዲስ ዝኾነ ተሓሳስባን ምዕብል ዝኾነ ማሕደራ ኸጣይሽ ከም ዝደሊ ተዛረቦ። እዚ ድማ ካብቶም ቅድሚ ሕጂ ዝነበሩ ምሕደራታት ኣዝዩ ፍሉይ ይገብሮም። ኣብ ዝቕፅል ምርኢት እውን ፖልን ማሓዝኡ ሃሊክን ልምምድን ትገብሩ ንሪኦም። ከይተሃሳሰዩ ብምባል እውን ኣብ ኣካላቶም ናይ መከላኸሊ ሽፋን ጓንቲ ገይሮም ይርከቡ። ሃሊክ ሕጂ ናብ ኣራኪስ ምስ ከዱ ካልኦት ፕላኔታት ኣብ ልዕሊኦም መጥቃዕቲ ከይገብሩሎም ኣዝዩ እዩ ዝፈርሕ። እዚ ሻቕለቱ እውን ንፖል ድሕሪ ምዝራቡ ኣዝዮም ክጥንቀቆ ከም ዘለዎ መተሓሳሰቦ። ብኻልእ ምርኢት ድማ ናይ ቀደም ናይ ኣራኪስ ገዛእቲ ነበሩ ሃርኮናት ማለት እውን ዱክ ባሮን ከምኡ እውን ወዲ ሓው ዝኾነ ራባን ካብ ኣራኪስ ብዛዕባ ዝኸደት ናይ መወዳእታ መርከብ ክዕልሉ ጀመሩ። ራባን
ንንፖል ሕጂ ነታ ፕላኔቶም ሓዲጎም ናብ ኣራኪስ ይኸዱ ስለ ዘለዉ ኣዝዩ ሓሪቑ ይርከብ። ኮይኑ ግን መራሒ ሃርኮናት ዝኾነ ባሮን ዋላ ሓንቲ ይመስሎን ነይሩ። ምኽንያቱ ድማ ኣቐድመ ኣቢሉ ምስቲ ንጉስ ናይ ንጉሳት ብምዝርራብ ንኣትራይድስ ንምድኻም ውዲት ኣሊሞም ብምንባሮም ነበረ። ናብ ንፖል እንትንምለስ እውን ጀሲካ ንወዳ ፖል ካብ ድቃሶ ተስያ ናብ ዶክተር ብምውሳድ ክምርመር ገበረቶ። ናይቲ ቤን ዝተባሃለ ትካል ሓላፊ ዝኾነት ሄለን እውን ፖል ናይ መጻኢ ረኣዮ ከም ዘሎን እቲ ክመጽኡ ዝበሃል ሰብ ንሱ ምዃኑ ንምርግጋጽ ናብኣ ትጽውዖ እሞ ኣዳውና ሓደ ሳንዱቕ ከእቱ ምስ ገበረት መጻኢውን ናይ ብሓቂ መን ከም ዝኾነን ክትርኢ ጀመረት። ብምቕጻል እውን ሄለን ንኣትራይድ ሓዲጋ ቅድሚ ምኻዳ ናብ ጀሲካ ትቐርብ እሞ ፖል እቲ ክመጽኡ ዝበሃል መሲሕ ከም ዝኾነን ኣብ መጻኢ እውን ብዙሕ ተኣምር ከም ዘርእዮም ተዛሪባ ሓዲጋ ተኸደት። ንጽባሒቱ እውን ሌቶ ፖል ጀሲካ ከምኡውን ወታደራቶም ነበርዋ ፕላኔት ሓዲጎም ናብ ኣራኪስ ከም ዝበጽሑ ንርኢ። ኣብቲ ቦታ እውን ብሓደ ሓደ ተወለድቲ ናይታ ፕላኔት ድሙቕ ኣቀባብላ ተገበረሎም። ኮይኑ ግን ቅድሚ ሕጂ እቶም ተወለድቲ ናይታ ፕላኔት ብትንቢት ፖል መድሕኖም ከም ዝኾነ ስለተዘረቦም ንዕዑ ፍሉይ ክብሪ ከርእይዎ ጀመሩ። ኮይኑ ግን ፖል ዘተሓሳስባ ሃተውቶ ክብል ይገልጾ። ቀፂሉ እውን ፖል ናብ ክፍሉ ምስ ኣተወ ኣብ ኣራኪስ ብዛዕባ ዘለዎ ነገራት ክመሃር ይጅምር። በዚ ድማ ኣብ ኣራኪስ ኣዝዩ ዓብይ ናይ ሓሸዋ ሓሰኻዊ ፍጡር ከም ዘሎን እቶም ደቂ ዓዲ ድማ ካብቲ ፍጡር ንምድሓን ዝገብርዎ ፍልይ ዝበለ ካይድ ኣብ ሓሸዋ ተዓዘበ። ኮይኑ ግን ፖል ሃንደበት ነቲ ሆሎግራም እናረኣየን ከሎ ሓደ ቀታሊ ዝኾነ ንእሽቶ ፍጡር ካብቲ መንደቕ ይወጽእ እሞ ንዕኡ ክቐትል ክፍትን ጀመረ። ኮይኑ ግን ፖል ኣዝዩ ቅልጡፍ ስለ ዝነበረ ነቲ ፍጡር ብቐሊሉ ቀተሎ። ኣብ እዋን እቲ ምርመራ እውን ሓደ ናይ ሃርኮን ወታደር ንፖል ንምቕታል ኣብቲ መንደቕ ተሓቢኡ ከም ዝነበረ ተበጽሐሉ። ብምቕጻል እውን መሬትና ተለዊጡ ባሮንን ሄለን እናዕለሉ እንተለዉ ይርኤና። በዚ እውን ሄለን ብዛዕባ እቲ ንጉስ ናይ ንጉሳትን ብዛዕባ ናይ ባሮን ውዲታትን ጽቡቕ ጌራ ከም ትፈልጥ ፊልምና ይርድአና። ተኾነ ግን ሄለን ንባሮን ንዓዓ ንእሽተይ እኳ ክብሪ ተሃልይዎ ንጀሲካን ፖልን ብሂወት ንኽተርፉን ንኸይቐትሎምን ክትምሕፀኖ ጀመረት። ባሮን እውን ብሓሳብ ናሃታ ተሰማምዐ። ኮይኑ ግን ንሳ ድሕሪ ምኻዳ ብኢዱ ንዕዖም ክቐትሎም ዋላ እኳ ተዘይደለየ ናብቲ ናይ ኣራኪስ ሓሸዋ ሾንዲ ግን ድራር ናይቲ ሓሸዋ ፍጡር ክገብሮን ከም ዝደሊ ንርዳእ። ናብ ኣራኪስ እንትንምለስ ድማ እቶም ሰበስልጣን ናይታ መንግስቲ ስፓይ ዝተባሃለ ዓውደ ኣካል ብዛዕባ ዝእክብሉ ማሽን ትዕልሉ ንርኢ። ድሕሪ ውሕዳት መዓልትታት እውን ፖል ምስ ዓርኩ ድንኳን ተራኸበ። ድንኳን እውን ንዝሓለፈ 4 ሰሙናት ኣብ በረኻ ውሽጢ ምስቶም ደቂ ዓዲ ከም ዝቐነየን ኣነባብሮኦም ፍልይ ዝበለ ከም ዝኾነን ነቶም ሰበስልጣን ኣርድኦም። ከምኡ እውን ስቴን ብዛዕባ ተባሃሉ ማሕበረሰብ ናይቲ ዓድን ብዛዕባ መራሓይኦም ስቲንጋርን ተዛረቦም። ስቲልጋር ተባሃለ ሰብ እውን ሕጂ ምስ ንፖል ክራኸብ ከም ዝመጸ ፊልምና ይርኤና። ሌቶ ድማ ንስቲልጋር ምስ ረኸቦ ንስኦም ሓቢሩ ንኽሰርሕን ስምምዕነት ክፈጥሩን ንስቲልጋር ሓሳብ ኣቕርበሉ። ኮይኑ ግን ስቲልጋር በቲ ሓሳቦም ምስ ሰማማዕ ንሶም ናይ ኣራኪስ ሃፍቲ ክሳዕ ዘይሰረቑ ከም ዝኾነ ተዛረቦም። ኮይኑ ግን ንንሌቶ ናብዛ ፕላኔት ዝመፅሉ ምክንያት ስፓይስ ንምእካብ ስለ ዝኾነ ክሰማምዑ ኣይከኣሉን። በዚ ምክንያት እውን ኣብ መወዳእታ ዝኾነ ይኹን ፀገም ኣጓኒፉ ክልቲኦም ቀቢላታት ናብ ጎንፂ ተኣትዮም ኣብ ኣደታትን ቆልዑን ገለ ማህሰይቲ ከይበፅሕ ተሰማሚዖም ተፈላለዩ። ንጽባሒቱ እውን ሌቶን ወታደራቱን ነቲ ስፓይስ ተባሃለ ዓውደ ኣካል ካብ ሓሸዋ ዘውፅእ ማሽን ንምርኣይ ምስ ንፖል ጉዕዞ ጀመሩ። ብምቕጻል እውን ሓቢራቶም ትኸድ ዶክተር ሊት ካይነስ ተባሃለት ሳይኮሎጂስት ረኸቡ። ንሳ እውን ብድሕሪኡ ናብቲ በረኻ ጌርካ ዝኽየድ ክዳን ኣዝዩ ፍሉይ ስለ ዝኾነ ኣከዳድንኦም ልክዕ ምዃኑ ክተረጋግፀሎም ጀመረት። እዚ ክዳን ካብ ካልኦት ክዳውንቲ ፍልይ ዘብሎ እቲ ዘለውዎ ቦታ በረኻ ብምዃኑ ማይ ንምርካብ በዳህ ስለ ዝኾነ ድማ ረሃፅን ሽንቲ ነፃሪዩ ናብ ማይ ብምልዋጥ ንዖም ስለ ዘቕርበሎም ነበረ። ብምቕጻል እውን ነታ ዶክተር ናይ ሌቱ ክዳን ምስ ተዓራረየት ናብ ፖል ከደት። ኮይኑ ግን ፖል ዋላ እኳ ነቲ ክዳን ንፈለማ እዋን ተገበሮ ቅድሚ ሕጂ ገይርዎ ከም ዝነበረ ሰብ ሓሪፍ ገይሩ ዓጢቕዎ ነበረ። እዚ እውን ነታ ዶክተር ቅድሚ ሕጂ ብትንቢት ክመጽእ እዩ ተባሃለ መሲሕ ንሱ እዩ ክትብል ገበራ። ብምቕጻል እውን ነታ ዶክተርን መላእታ ጋንታን ነቲ ዓውደ ኣካል ዘውፅእ ማሽን ምርኣይ ጉዕዞኦም ጀመሩ። ኣብቲ ቦታ ምስ በጽሑ ግን ሃንደበት ክልተ ናይ ሓሸዋ ዓበይቲ ሓሳኹ ናብታ ማሽን ይቃረቡ ከም ዘለዉ ይርዩ። ኮይኑ ግን እቲ ሓኪም
እዚ ነገር ተለምደ ከም ዝኾነን እቶም ሓሳኹ ክመጽ ከለዉ ብቁልጡፍ ማሽናት ብምንቅስቓስ ካብቲ ቦታ ክለዓል ከም ዝግበር ተዛረበቶም። ኮይኑ ግን ኣብቲ ሞት ሃንደበት ነቲ ማሽን ዘልዕል ካልእ ማሽን ከም ተሰብረ ንዕዘብ። በዚ ምኽንያት ድማ እታ ማሽን ክትለዓል ኣይከኣለትን። ኣብ ውሽጢ እታ ናይ ስፓይስ ዝተባህለ ዓውደ ኣካል ትእክብ ማሽን ድማ 21 ሰራሕተኛታት ኣብ ስራሕ ይርከቡ። ስለዚ እውን ናቶም ህይወት ኣብ ሓደጋ ከም ዘሎ ንርዳእ። ካብኡ ብምቕጻል እውን ሌቶ ናሃቶ ኣውሮፕላን ኣብቲ ሓሸዋ ደው ምስ ኣበላ ነቶም ኣብታ ማሽን ነበሩ ሰራሕተኛታት ብናይ ባዕሉ ነፋሪት ከድሕኖም ወሰነ። ካብኡ እውን ብቁልጡፍ ዝሓሰቦ ሰመረሉ። ኮይኑ ግን ፖል ኣብ ክያዶ እቲ ስፓይስ ዝተባህለ ዓውደ ኣካል ይጨንዎ እሞ ኣብ ዘለሉ ንመጻኢ ዝፍጠር ነገር ክርኢ ጀመረ። ካብኡ ድማ መላእ ሰራሕተኛታት እታ ማሽን ብሰላም ምስ ወጹ ናብቲ ናይ መቆጻጸሪ ቦታ ተመልሱ። ኮይኑ ግን ፖል ንገዝኡ ዋላ ተመልሰ ሕጂ እውን ግን ጽቡቕ ከም ዘየለ ንዕዘብ። እቲ ሓኪም ድማ ነቲ ኩነታት ምስ ረኣየ ኣላርጂ ክኾን ይኽእል እዩ ብምባል ተዛረቦም። ኮይኑ ግን ፖል ዓንትዎ ብሓሳቡ ዝኾነ ተወላዲት እቲ ዓዲ ከም ዝረኣየን ኣላርጂክ ከም ዘይኮነን ይርዳእ። ብተወሳኺ ድማ ንወላዲቱ ጀሲካ በቲ ዝረኣዮ ኣቢሉ ጥንስቲ ምዃና ከም ዝፈለጠ ይዛረባ። ኮይኑ ግን ጀሲካ ሰንቢዳ ንሳ ንባዕላ ጥንስቲ ከም ምዃና ስለ ዘይፈለጠት ነቲ ነገር ውድቂ ገበረቶ። ቀዳማይ ክፋል ፊልምና ኣብዚ ትውዳእ። ካልኣይ ክፋል ኣብ ዝዝርግሐሉ እዋን ብቁልጡፍ ናባኹም ክትመጻኩም ሳብስክራይብ ጌርኩም ነታ ናይ ደወል ምልክት ንኽእዋ። እስካብ ብኻልኣይ ክፋል ንራኸብ ናይ ጽባሕ ሰብ ይበለና።